ገዛ ንምስራሕ እምኒ ብሎኬት ጡብ ጃያ ዕንፀይቲ ጭቃ ኢልካ እንታይዶስ ከመይዶስ ሃተውተው ቀርዩ ገዛ ምስራሕ ዘይኮነስ ገዛ ፕሪንት ምግባር ጥራሕ እዩ ድሕሪ ሕዚ ገዛ ከም ወረቐት ፕሪንት ገዛ ፕሪንት ምግባር ይከኣል እዩ ከመይ ገይሩ ዝብል ለባም ሰዓቡኒ ቅድሚኡ ግና ነዚ ቻናል ጋሻ እንተኾንኩም ሰብስክራይብ ላይክ ሼር ምግባር ኣይትረስዑ ዓለም በፂሓቶም ካብ ዘላ ዝተራቐቑ ዓይነታት ቴክኖሎጂ ሓደ 3D ፕሪንተር ይበሃል 3D ፕሪንተር በዓል 3 ዳይሜንሽን እንትኾን ኣሰራርሑኡ ዳርጋዞም ወረቐት ባነር ወይ ከዓ ስቲከር ወዘተ ፕሪንት ዝገብሩ ፕሪንተራት ዓይነት ኮይኑ 3D ፕሪንተር ግኡዝ ኣካል ፕሪንት ዝገብር ቴክኖሎጂ እዩ 3D ፕሪንተር ፕላስቲክ ኣሉሚንየም ሓፂን ወርቂ ነሓስ ወዘተ ብርክት ብዝበሉ ዓይነት ጥረ ኣቕሓ ዝሰርሕ እንትኾን ከም ዝተዋሃቦ ዓይነት ንጥረ ነገር ብዝተኣዘዞ ዲዛይን መሰረት ፕሪንት ገይሩ ወይ ድማ ሓቲሙ ዘቕርብ ቴክኖሎጂ እዩ ልክዕ ከምቲ ብወረቐት ፕሪንት ዝገብር ፕሪንተር ቀለም ዝወስዶ በዓል ፕላስቲክ ፕሪንተር እንተኾይኑ ድማ ብፈሳስ መልክዕ ወይ ድማ ብጭቃ መልክዕ ዝተዳለወ ጥረ ኣቕሓ ፕላስቲክ ተቐቢሉ ዝደለናዮ ኣቕሓ ፕላስቲክ ፕሪንት ገይሩ ይህበና ማለት እዩ እዚ ቴክኖሎጂ እዚ ተጠቒምና ዳርጋ ዘይንሰርሖ ነገር የለን ምባል ይከኣል እዩ ካብ ደቀቕቲ ነገራት ማለት እውን ሰዓት ቀለበት ጫማ ወንበር ዓራት ወዘተ ጀሚሩ ክሳብ እንነብረሉ ገዛ ብ3D ፕሪንተር ምስራሕ ይከኣል እዩ ኣብዚ ሕዚ እዋን ሓፂን ኣቃኒዕኻ ቀጥቂጥኻ ድስቲ ማንካ ምስራሕ ዳርጋ እናተረፈ እዩ 3D ፕሪንተር ዋግኡ ሕሳር ዝበሃል እንትኸውን ብዝተፈላለየ ዓይነትን ዓቐንን ድማ ዝተዳለወ እዩ ንኣብነት ንገዛ እንግልገለሎም ኣቑሑት ፕላስቲክ ፕሪንት ዝገብረልና ፕሪንተር ብንእሽተይ ዋጋ ማለት እውን ካብ 800 ክሳብ $1,300 ምርካብ ይከኣል እዩ ብፍላይ መለዋወጢ ኣቑሑቶም ኣብ ቀረባ ዘይርከቡ መለዋወጢ ኣቑሑት ኤሌክትሮኒክስ ይኹኑ ካልኦት ናውቲ ብቐሊሉ ባዕልና ፕሪንት ብምግባር ክንግልገለሉ ንኽእል ኢና ዘድልየና ነገር እንተሃለወ ፕሪንት ንምግባር ዘድልየና ጥረ ኣቕሓን ናይቲ ፕሪንት እንገብሮ ነገር ብ3D መልክዕ ዝተዳለወ ሶፍት ኮፒ ዲዛይን ጥራሕ እዩ 3D ፕሪንተር ገዛውን ፕሪንት ንገብረሉ ኢና እዚ ገዚፍ ፕሪንተር ልክዕ ከምቶም ካልኦት 3D ፕሪንተራት ብኮምፒውተር ዝእዘዝ ኮይኑ ብኣርክቴክቸራት ዲዛይን ተገይሩ ዝተዳለወ ብስሚንቶን ካልኦት ኬሚካላት ዝተላዕጠጠ ኣርማትራ ተጠቒሙ ካብ በሪ መስኮትን ናሕስን ወፃኢ ካሊእ ክፋል እቲ ገዛ ኣብ ውሽጢ 24 ሰዓት ፕሪንት ገይሩ የረክብ ዓለምና በፂሓቶ ብዘላ በዚ ምዕቡል በዓል 3D ፕሪንተር ቴክኖሎጂ ተጠቒመን ገዛ ኣብ ምስራሕ ዝርከባ ብዙሓት ሃገራት ኣውሮፓ ኣሜሪካ ቻይናን ተጠቀስቲ እየን እዚ ቴክኖሎጂ እዚ ሓደ ክፋል ተሽከርከርቲ ነፈርትን ፋብሪካታትን እውን ኣብ ምምራት ዓብዪ ግደ ይፃወት እዩ ኮታስ 3D ፕሪንተር ዝገርም ቴክኖሎጂ እዩ ፀባሕ ማዕቢሉ ኣበይ ክበፅሕ ይኸውን ዕድመን ጥዕናን ይሃበና ሓቢርና ንሪኦ ይኸውን ከምዚኦምን ካልኦት ዝበሉ ሓደሽቲ ቪድዮታትን ንኽበፅሐኩም ሰብስክራይብ ላይክ ሼር ምግባር ኣይትረስዑ ሰላም